حزو السلام تنا تقبلوا فنونا مكتتال تركبوا زخبركم تعذبتنا كم يتوعلون لهم صوني 24 حدار نفركم معتن فرانس تلالوا هجراون زينات حزنا لكم قريبنا لنا زينا أبسعتنا بزي مقربنا يغريتها نحتتنا بأرسات زينهم في اللم هجراوي مع تقولعوا بهاجر درجة أبشعب بلعل معرب تذكيرا أمحدار زوبا غاشباركا غسغاس أمسرح حنصت زركبات كالات محبراوي أغلغلوت تعزيو عمتاو فيستيفال إيرتراويان نبرت ريادن كبابيان بعبي دمكت تخايدو كنيات يوكرين بسلام نمعرف أو كتما جينيفا خكايد زغنية زرب وتهوي كم زنبرة أمريكا حبيرا إسرائيل أو كتما بيروت ليبانوس بزكايدو تودبداب سباون نواتاون كساراتات وريدو تشاينا نزامبيان تنزانيان زرخب مجد بابور نمحداس زخل وعل مستن هجرات كتيما زرزر زينا عسر حدار أهوراوي معلت قولعو بلوصات قولعو مرأيا وحلول التألاليا ولدي بزبل تيما بهاجر درجة نمبل سنارثان 4 جزء منشب نؤزبا شعب بلعل معرق تذكيران أبتي بعسران حدن حدار زتخيدت سنبل مينستر عيون محبراو دحنتن ويزورو الأول قبراب أم حداريت زوبا سمينا وقيح بحري ويزورو أسمرة أبرها كم أون توكاليت معكن هتسانات حورات هاجرات يونيسيف أب إيرترا ميس هوا بيج زركوهم سبسلطانن بركت زبولو نبرتن تساتيفهم نيروم أم حدار نوزو شعب أتو أبو بكر إبراهيم أبزس معقل منقست إيرترا هتسانات كل مسلاتهم من طلباتهم من تماليو بوعات زيقاتات نخوخونو خكايدو تسنحت سعرن وفرن عبيت عواتات كم زمزقب بمتقاس أب أقولقولتات تعنا تمرتن موجود حسيت المدتاتن استرأي عبيز الله نايز مرأي خمس خنا جليتهم وأنا دايركتور كفل محبراوي أقولقولت زوبا أتو رزنا في السحاب وجنو أب كونعن جبونا تألاليان مخصقاسن هتسانات حبرة السب أبيات تمرتي مرة خبيب وزهانن أكبابن ننا يعلم الجام يهل ومنبر سدرا بيتات عندن وسانيتن كم خنا تسمير لهم توكاليت معكن هتسانات حورات هاجرات يونيسيف أب إيرترا ميس هوا بيج دما كبرتاتو بجبو زعك أب حورة السب أب محب حبن ممكن خانن قلعو عود كم زخون بمتقاس أب إيرترا أب كنن محب حبن قلعو نستعذبوتو أمسجينام اتمدب جلتات بحلي وادي لابان كيحت عن بابا نوزبا شعبن بزقربو مسنادوتات دمي غنيرو أما حدار زواجاش بركة أمباسادر محمود علي حوري قسقاس نايتن أبنو زوباتات مولكي شامبوكون فورتو ساوان زهن نصازلوات كالات محبراوي أقل قلتن زوسخ زلو كفلتات تمرتن تعزيبهم اتعدت بموهاد حزبي من حدار زوبان أهدوتات حالتات مكلخلن سلاسل زلو مسرح نصت أبيات تمرتي جهانن بشوكان ما أكلت عنا شامبوكو مسبي نفسه صورات بيمبينا موالها تسانات أديبارا كومون بيت تمرتي شنغريبيت زت غاللن يروم أمباسادر محمود أبو عدتو بزعبا حفشاوي قسقاس نايت مسرح مبرحي كوهابون كله توسيد زلو تبوكسوتات كحيل بمزخار نتران أبركتون هزبن حالتات مكلخل موغيسوم أمودات هدما بستفلالي الخبابيتات زوبا قاش باركا بهزبن حالتات مكلخلن زعمم زلو لمعاتو مدبات نمرنفع ممحدار زوبا اجامو كم زبركت الرقاقيسوم عمتاو فيستيفال إيرتراويان نبرتي ريادن كبابيان بعبي دمكت تخايدو كابتو وتاز بتصحنا تحستو بملكع تصاب تواهد الله ياسين صالح كأوربيو عمتاوي فيستيفال إيرتراويان نبرتي ريادن كبابيان تعود عرب مسمر نادر أنا أب تحت زبل تيما بأسران حدن حدر أب كسر إمباسي إيرترا أبزر كبار دارش نافة بعبي دمكت تخايدو أزي بأمباسادر استيفانوس هابت ماريام أم منستر قديات وطعي وانا دايركتر كفليت ربيزاتات زستخفته فستيبال نقعدوك آلسنان مدبات هنسات حاجرن زنصبار سئلاو مرئيت بأبالات هامادي إزغربن هابتان بحلو تحستو بهيراتنا تقلت ياتاوي نواتاوي تحستو أكاداميو مرئيت تمهارو أهقراو بيت مهرتي إرترا ባህላውን ስነ ጥበባውን መሰናዶታት ባዛርን ምርኢት ባህላዊ አልባሳትን አብህሉ ኩነታት ሃገርን ዘባውን ዓለማውን ማዕባለታትን ዘተኮረ ሰሚናር ከምኡን ስፖርታዊን ጥፈታት ዘጠቃለለ ነይሩ።
أبو أمبر محبركم أتو تصفي تخلى أبز سمعوا مخفت قال هاجراو فستيفالاتنا أكال نايتي بحلنا منتنا نمغلع كمون كونو سئلي إرتراويان مدماء زقلقل هاجراو متأخاب كم زخونة بمتكاس أبركتون زقبرو وقنات مسقانا أغريبهم فاتساميت قدايات إمباسي إرترا أب سعود عرب ويزرو ويني قرز جير بوغنا أبزي جيوبوليتيكاوي كونوتات زوبانان عالمين قلطوف مكيارن معبالتات نزرئي لزلقوان ኤርትራ ሃገርና ኣብ ምኽባር ልዕላውነትን ግዛእታዊ ሓድነትን ዘተኮረ ሽርክነታዊ ዝምድናታትን ምትሕጋዝን ንምምዕባል ሓያል ዲፕሎማስያውን ፖለቲካውን ጥፈታት ተካይድ ከም ዘላ ብምብራህ ኣብ ዞባና ሓድሕድ ምክብባር ዝሕመረቱ ፀጥታን ሰላምን ንምስፋን ምቁሉል እጃም ተበርክት ከም ዘላ ገሊፃ አምባሳደር እስጢፋኖስ ሃብተማርያም ተሳተፍቲ ኣብ ዘካየዱ ሴሚናር ብውህደት ህዝቢ መንግስትን ሓይልታት ምክልኻልን ዝሰላሰል ዘሎ መደባት ልምዓት ብሰፊሑ ድሕሪ ምግላፅ ኣብ ወፃኢ ዝነብሩ ዜጋታት ኣብ ኩሉ ሃገራዊ መደባት ንዝገብሮ ዘለው ተሳትፎን ኣበርክቶን ኣመስጊኑ ኣቲናዮ ዘለና መድረኽ ናቱ ዕድላትን ብድሆታትን ከም ዘለዎ ብምጥቃስ ዜጋታት ሓድነቶም ኣደልዲሎምን ውዳቤታቶም ኣሕይሎምን እጃሞም ክዕዝዙ ድማ ተላቢሙ ኣብ መወዳእታ ብምኽንያት ፌስቲቫል ክካየድ ኣብ ዝቕንየ ናይ ዓበይትን ንኣሽቱን ግጥማት ኩዕሶ እግሪ ንዝተዓወቱ ሽልማት ተዓዲሉ ኣብ ኑዞባ ደቂ ኣምሓረ ብምኽንያት ዓለም ለኻዊ ቅነ ምብራኽ ንቕሓት ኣብ ተፃዋርነት መድሃኒት ፀረ ተህዋስያን ብ10 ሕዳር ጎስጓስ ተኻይዱ ኣብ ዓለም ስኣን ግቡእ ኣጠቓቕማ ተኸሲቱ ዘሎ ተፃዋርነት መድሃኒት ፀረ ተህዋስያን ንቕሓት ዝጠልብ ከም ዝኾነ ዝጠቐሰ ሜዲካል ዳይሬክተር ሆስፒታል ደቂ ኣምሓረ ዶክተር ዮሴፍ የማነ ዜጋታት ሓኪም ዘይኣዘዞ መድሃኒት ካብ ምጥቃም ክሕረሙ ኣዘኻኺሩ ነቲ ጎስጓስ ዝመርሐ ፋርማሲስት ገብረ መድህን ተኽሊ ማርያም ንድሕሪ ባይታ መድሃኒት ፀረ ተህዋስያን ዝምልከት መብርሂ ድሕሪ መሃብ ኣብ ዘለናዮ መዋእል ሰኣን ውሕሉል ኣጠቓቕማ ሰባት ተፃዋርነት መድሃኒት የጥርዩ ብምህላዎም ብዓለም ደረጃ ስግኣት ተፈጢሩ ከም ዘሎ ኣገንዚቦም ኣብ ኣገልግሎት ዘይወዓለ መድሃኒት ብግቡእ ዘይምውጋድ እቲ ካልእ ፀገም ስለ ዝኾነ ኣብ ከባቢኻ ንዝርከብ ቤት መሸጣ መድሃኒት ከተረክቦ ከም ዝግባእ ዘዘኻኸረ ፋርማሲስት ገብረ መድህን ንሰብ ዝተሰርሐ መድሃኒት ንእንስሳታት ካብ ምሃብ ክቁጠቡ ኣተሓሳሲቡ ኣምሓዳር ንዞባ ደቂ ኣምሓረ ኣቶ የማነ ኣበራ ብዘስምዖ ቃል ብሞያውያን ዘይተኣዘዘ መድሃኒት ምውሳድ ሳዕቤኑ ከቢድ ስለ ዝኾነ ህዝቢ ንቕሓቱ ክባቢሉ ንዝተኣዘዘሉ መድሃኒት ብግቡእ ክወስድ ንዘይተጠቕመሉ ድማ ብግቡእ ከወግድ ተላብዩ ዓለም ለኻዊ ቅነ ምብራኽ ንቕሓት ኣብ ተፃዋርነት መድሃኒት ፀረ ተህዋስያን መጻኢ ፈዋስነት ፀረ ተህዋስያን ንምውሓስ ሎሚ ንስራሕ ብዝብል ቴማ ካብ 17 ክሳብ 24 ሕዳር ኣብ መላእ ሃገር ክካየድ ቀኒሎ ኣብ ኑዞባ እምኒ ሓይሊ ነበርቲ ምምሕዳር ከባቢ ዓዲ ቆዶ ምስ ኣባላት ህዝባዊ ሰራዊት ብምትሕብባር ካብ ዓዲ ቆዶ ናብ ዓዲ በዓል ዛግረ ዝኣቱ 14 ኪሎ ሜትር ናይ ሓመድ ፅርግያ ፀጊኖም ኣብ ማሕደርቲ ምምሕዳር ከባቢ ኣቶ ኢሳቅ ገብረ ሚካኤል ኣብ ዝሃቦ ሓበሬታ እቲ ብውሕድ ብዝወረዶ ጉድኣት ኣገልግሎቱ ኣቋሪጡ ዝፀንሐ መስመር ተቐማጦ 7 ዓድታትን ኣባላት ህዝባዊ ሰራዊትን ብዘካየድዎ ናይ ሓደ ሰሙን ማእቶት ከም ዝተፀገነ ኣረዲዩ ተሳተፍቲ ኣብ ዝሃቦ ርእቶ ብዘካየድዎ መደብ ነቲ ፅርግያ ናብ ኣገልግሎት ክመልስዎ ምኽኣሎም ከም ዘሐጎሶም ብምሕባር ንመሰረታዊ ፍታሕ ናይ ማሽነሪ ሓገዝ ክግበረሎም ተላብዮም ዜና ስፖርት ሃገራዊት ጋንታ ቅድድም ብሽክለታ ኤርትራ ኬንያ ኣብ ዝእንግደቶ ውድድር ቻምፒዮን ኣፍሪካ 2024 ኣብ ናይ ክልቲኡ ፆታ 3 ወርቂ 5 ብሩርን 2 ነሓስን ብጠቕላላ 10 መዳልያታት ብምዕዋት ደሚቓ ኣብዚ ትማል ሰንበት 23 ሕዳር ዝተዛዘመ ቻምፒዮን ቅድድም ብሽክለታ ኣፍሪካ ኦሎምፒካዊ መርሃዊ ቅዱስ ካብ ምድብ ዓበይቲ ዓወት ኣማን ካብ ምድብ ትሕቲ 23 ዓመት ናታን ተስፋ ኣለም ድማ ካብ ምድብ ንኣሽቱ ቀዳሞት ብምውፃእ ዘውዲ ቻምፒዮን ኣፍሪካ ደፊኦም ኣብዚ ውድድር ብተወሳኺ ኣባላት ሃገራዊት ጋንታ ቅድድም ብሽክለታ ደቂ ተባዕትዮ ኣብ ናይ ንኣሽቱ ጁኒየር ናይ ግዜ ውድድር ናሆም ኤፍሬም ብሩር ኣብ ናይ ትሕቲ 23 ዓመት ድማ መዋእል ግርማይ ብሩር መዳልያታት ተሸሊሞም ኣብ ምድብ ደቂ ኣንስትዮ ሃገራዊት ጋንታ ኤርትራ ኣብ ናይ ግዜ ውድድር ካብ ንኣሽቱ ማለት ጁኒየር ብኣድያም ተስፉ ብሩር ኣብ ናይ ትሕቲ 23 ዓመት ብሞናሊዛ ኣርኣያ ነሓስ ኣብ ናይ ፅርግያ ውድድር ዓበይቲ ብብርክቲ ፍስሃየ ብሩር ከምኡውን ኣብ ናይ ትሕቲ 23 ዓመት ብሱዛና ፍስሃየ ነሓስ መዳልያታት ተዓዊታ ቻምፒዮን ቅድድም ብሽክለታ ኣፍሪካ 2025 ካብ 20 ክሳብ 23 ሕዳር እዩ ተኻይዱ ዜናታት ውሽጢ ሃገር ኣብ ዝፈፂምና ንዜናታት ወፃኢ ክንምለስ ኢና ምሳና ፅንሑ
ኩናት ዩክሬን ብሰላም ንምዕራፍ ኣብ ከተማ ጄኔቫ ስዊዘርላንድ ክካየድ ዝቐነየ ዝርብ እወታዊ ከም ዝነበረ ኣሜሪካ ሓቢራ እቲ ኣብ መንጎ ላዕሎት ወከልቲ ዩክሬን ኣሜሪካ ብሪጣንያ ፈረንሳን ጀርመንን ዝካየደ ዝርብ ነቲ ኩናት ንምዕራፍ ኣቐዲሙ ካብ ዝተገብረ ተመሳሰልቲ ኣጋጣሚታት ዝሓሸ ምንባሩ ጸሓፊ ጉዳያት ወፃኢ ኣሜሪካ ማርኮ ሩቢዮ ገሊጹ ክዝተየሎም ዝግባእ ሓያሉ ጉዳያት ከም ዘለዉ ዝጠቐሰ ሚኒስትር ሩቢዮ እቶም ወከልቲ ኣብ ዝመጽእ ቀረባ ግዜ ዳግማይ ተራኺቦም ክዘራረቡ ምዃኖም ኣፍሊጡሎም ተዛተይቲ ኣብቲ ፕሬዚደንት ዶናልድ ትራምፕ ዘቕረቦ 28 ነጥብታት ዝሓዘ እማመ ሰላም ዩክሬን እዮም ክዘራረቡ ቐንዮም ካብ ፈለማ 2022 ዝተወልዐ ኩናት ዩክሬን ብዘተ ጥራይ ክዓርፍ ከም ዝኽእል ሓያሎ ወገናት ክጠቕሱ ጸኒሖም እዮም እስራኤል ትማሊ 23 ሕዳር ኣብ ከተማ ቤይሩት ሊባኖስ ብዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ በቲ ደብዳብ ካብ ላዕለዎት ኣዘዝቲ ምንቅስቓስ ሒዝቡላህ ዝርከብዎም ብውሕዱ 7 ሰባት ክቕተሉ ከለዉ ከቢድ ትሕተ ቅርጻውን ንዋታውን ዕንወት ከም ዝሰዓበ ተገሊጹ ነቲ ደብዳብ ዝኾነነ ምንቅስቓስ ሒዝቡላህ እቲ ስጉምቲ ናብ ዳግማይ ቀጥታዊ ወተሃደራዊ ረፅሚ ዘእቱ ምዃኑ ኣጠንቂቑሎ ኣብ ደቡባዊ ሊባኖስ ተደጋጋሚ መጥቃዕታት ከተካይድ ፀንሐት እስራኤል ወተሃደራዊ ስርሒት ከተካይድ ምዃና ብምጥቃስ ነበርቲ ክግዕዙ ምእዛዛ ዝዝከር እዩ እቲ ሃገር ካብ መወዳእታ 2023 ናብ ልዕሊ ሊባኖስ ብተካይዶ ዘላ ወተሃደራዊ ተጻብኦታት ልዕሊ 10,000 ሰባት ከም ዝተቐትሉ ጸብጻባት ዘረድኡ ህዝባዊት ሪፓብሊክ ቻይና ንዛምቢያን ታንዛንያን ዘራኽብ መገዲ ባቡር ንምሕዳስ ዘኽእል ናይ 1.4 ቢልዮን ዶላር ውዕል ምስተን ሃገራት ከቲማ እቲ ውዕል ቀዳማይ ሚኒስተር ቻይና ሊ ኬክያንግ ብ22 ሕዳር ኣብ ከተማ ሉሳካ ዛምቢያ ምስ ላዕለዎት ሰብ መዚ ክልቲአን ሃገራት ኣብ ዝገበሮ ርክብ ተፈሪሙ በዚ ውዕል እዚ እቲ ኣብ 1970ታት ቻይና ዝሃነፀቶን ኣብ ኣገልግሎት ዝጸንሐን መገዲ ባቡር ንንግዳዊ ንጥፈታት ብዘቀላጥፍ መገዲ ዳግም ክሕደስ እዩ እዚ 1860 ኪሎ ሜትር ዝንውሓቱ መስመር ኣብ ምዕባል ቁጠባ ክልቲአን ሃገራት ክጻወተ ዝኽእል ተራ ክብክብል ምዃኑ ይሕበር እቲ ፕሮጀክት ኣብ ምዕባል ዝምድና ቻይናን ተን ሃገራትን እውን እወታዊ ኣበርክቶ ከም ዘለዎ ይፍለጥ ዜና ንምዝዛም ኣርእስታቱ ክደግመልኩም ኣህጉራዊ መዓልቲ ቆልዑ ብሃገር ደረጃ ኣብ ሽዕብ ብልዑል ማዕርግ ተዘኪራ ኣመሓዳሪ ዞባ ጋሽባርካ ገስጋስ ኣብ መዝራሕ ህንፀት ዝርከባ ትካላት ማሕበራዊ ኣገልግሎት ተዓዚቡ ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢኣን ብዓቢ ድምቀት ተኻይዱ ኩናት ዩክሬን ሰላም ንምዕራፍ ኣብ ከተማ ጄኔቫ ክካየድ ዝቐነየ ዝርብ እወታዊ ከም ዝነበረ ኣሜሪካ ሓቢራ እስራኤል ኣብ ከተማ ቤይሩት ሊባኖስ ብዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ ቻይና ንዛምቢያን ታንዛንያን ዘራኽብ መገዲ ባቡር ንምሕዳስ ዘኽእል ውዕል ምስተን ሃገራት ከቲማ ሓፈሻዊ ዜና ብዝተፈጺሙ ምዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ